سلام كما يتصنحوا كبرى تخاتلتي لو مستدالو حدشتن وانا وزيناتات كم تلو مدحسنا لكم قريبنا لنا كسام وداتات كاتاتلنا بخبرنا عدم بريزيدنت أمريكا دونالد ترامب هاجرهم مس إيران زنبرا نايسمم سنر كم زيتنا وحب مقلات إيران إذا تهبن سعرها تأمن اللي أخبل فليتهم أمونغو واشنطن تهران سوسا معلت تنح وتادرا وطرن مزحل زعلمنا جزي قدب سمم اعتمال سوني عسر شوعة حسغل تشن إسران شدشن أمونغو واشنطن تهران سوسا معلت تنح وتادرا وطرن مزحل زعلمنا جزي قدب سمم اعتمال سوني عسر شوعة حسغل تشن إسران شدشن مززا متقليت له بريزيدنت ترامب أبزقوان زي أمريكا بالعلى إيران لعلاوين توسيد خمزة لا كوانتا قلتها إذ قوام زي جنبوغن تهران بتصون اعتنتسيقو تقبالنا تسينا له اتحايلي IRGC مسمم محدار ترامب فصيم زخون عين زته خمزه يبلون بعلي بمحبارنا تخصنا تيغولو وتادراوያን كيلاتات بوغنم بريزيدنت ترامب إيران ملؤ بملؤ إذا تهب موالم نتي أبايتا زل حقنا خونتات بتخكل زي جنجم حسابي يخول دما نقيفهم ملو إذا كم زين كلا توترنا عرق أبز خدل زل أوان منجست إيران دبلوماسيا وسعرتات فرنت زي فريو أبسم مع أنت زي وصيحن نمتصاب وصبي بحر هرمز ملؤ بملؤ بمعصاو حدقنا سقم تخسر مخانه بصنع تنقلا قدامي منستر أبي أحمد زمرح سلف بلتقنا أبز حلف معالتات أبز كايد عصو أخيبا نتي أب قدا إرتراب في اللايد ما بزعوا ودو عسب كاي بحرن زكايد زنورة بوليتيكاون وتادراون زمتتات جزاو دو تخقورو لهم زو السنة استفرالي منشتات حبيرهم بمسارة زو صحابريتات منقستي ودو عسب تاريخاو نورتي تيبيايو بموال لعلوت وتادراو مكونناتن بوليتيكانياتاتن محاوراو مديان كايدو تسنح قوس دو كبلو تئزازم محلالي فلو منقستنا زي سقوم تزيغو السر استقددو لمخنيات زي تصبنا عنقفاتات سلزقات منا بزبل مخنيات مخانو اتحبريتا رده اتتصبصب وسيخو كم زحبرو سلف بلصقنا نزا اجندا زي بمعصاو ناو حدش دبلوماسياون بوليتيكاون سلت تسغاغيرلو اتحدش انفت دما منقست إرترا او وشتاو قدايات إثيوبيا يدي اتله بموال مخصاصو زبل كوينو إرتران حوحاتن عطوقات فانن جنبار حرنت أورمو أونغ تدقفلا بزبل دقف تقبرلا زبل كس بملعال محاورسو عالم نمئمان زعلم دبلوماسيا وفري نمكيار مدب تتعيزهم زل تفلتو بخالي قزنا زحابريتا زقالحو وغنات بوليتيكا وتنتانا ما بزهبو اوان منقستي إثيوبيان ودو عسب يخون كأي بحر نمركاو زلو حلمي فتشمكون كم زي يخون بمقلازنة بوليسي نقيفهم اللو اتم نقفت بتوسخي قدما منستر أبي أحمد ناب تاريخويت كتما عدوى بأكال كبز احسلا زي كاله أبعد ساوا موزيم عدوى خمزة هنزة بمذكر حجوون أب قداك إح بحر تمساسال سقمت بموساد أبعد ساوا سب السرحو بحر مهنات عررتو خرو وخبرك بقلت رئيتو أم هيو ملو كساعدجو منقستي إثيوبيا هنا بسلف بلتقنا بزعوازستو هاو عزو آخر وسانتات بوقع زهاو مقلت يلن وخالي زينا دما فلوت بوليتيكانيا إثيوبيا أتولدو تأيالو بزعبا أب إثيوبيا زختل زلو ببيهر زتداراجو فيدرال سرعات بزملكت زهاو مقلزي مستي كور بريزيدنتي سياسة أفوركي أقدمو زهاو مغري تماسا صالخم زخونة تقليتو أما حورا ميديا أبستزرقحت النتان خمز حبرا أتولدو تأيالو بزغرب أوان زهاو مقلزي إذا أب إثيوبيا زلو بيهرن أو رجان تداراجو بوليتيكا وسرعاتنا هاجر كمزا فرز ديمقراسيا وسرعات كهنز كمزا يخيل بأزنو عتزاري ولو إذا حساب زي حدش كمزا يكونه بريزيدنت هاجر إرترا أتو إساياس أفوركي قدم حيالو عامتاتن بوليتيكانياتات إثيوبيا ذهبوا ومتنقطان مسكر المخانو ذكرو كما برهنا يتقرابي بريزيدنت إساياس قدمو بيهرن بأوراجان استداراجو بوليتيكا وسرعات نهاجر كانسري كابز منقد زيوتو بموال ترقاقامي مخير نيريو يخونن بارتن بوليتيكانياتات إثيوبيا نتمخري بريزيدنت إساياس أفوركي سأن مسمع قبا غالو وسأن مهابن نهولم إثيوبيا كبير بوليتيكاون تتاون كلولا وديقا خمت تركب تسبسا بيرده أما دم تأتت النتانا أتولدو تأيالو بحرخن دزي عامتات مكران كلولاون نتي بريزيدنت إساياس أفوركي خزارو أنا حق خدقمو مسمع بريزيدنت إساياس أفوركي أرحي غناي مرأي كإلتن كنا بوليتيكاو ميزان زمسكرا مخانون اتني حق كريديت دمانعو خمز قباء تقليسو الله أبز حجوان منقستي إرترانتي أب كتما باتسعن جنجن كأح بحرن زسرح أو استراتيجيكاو بروجكت كمدبنا بجورن مسججار سعرتاتي كايدلو إذا بروجكت زي أبا هجراو فاينانساو تكالات تقبلنا ترخيبو كما أخن لمعات أفريكان مصنعتها وسرحة تزوع الفاينانساو حاجة ترخيبو له إذا دمانة بروجكت أبز حجوان أزيو تشبوت انت سفاز هبني قبرو
እዚ ትሕቲ ቅርፂ ፕሮጀክት ኣብ ውሽጢ ሃገር ጥራሕ ዝተደረተ ዘይኮነስ ነቲ ኤርትራ ኣብ ገንገን ቀይሕ ባሕርን ወሽመጥ ዓደንን ዘለዎ ኣዝዩ ኣገዳሲ ስትራቴጂካዊ ቦታ ዘጉልህ እዩ። ኣብዚ ሕጂ እዋን ኣብ ዞባ ቀይሕ ባሕሪ ኣብ ዓለም ለኻዊ ንግድታት ፖለቲካውያን ቆላሕታ ኣብ ዝስሕበሉ ዘሎ ግዜ ባፅዕ ዘመናዊ ትሕቲ ቅርፂ ብምህናፅ ዞባዊ ተወዳዳርነታ ክትዕቢ ትዳልላ። ብተወሳኺ እዚ ፕሮጀክት ቁልጡፍ ናይ ምስራሕ መስርሕ ዝኽተል ብምዃኑ ህዝቢ ኣብ ቀረባ እዋን ግብራዊ ውፅኢት ክርኢ ትፅቢት ዝግበረሉ ምዃኑ የርድእ። ብሓፈሻ እዚ ልምዓት እዚ ንቁጠባ ዕብየት ኤርትራ ሓድሽ ምዕራፍ ዝኸፍት ከምኡ እውን ኣብዚ ሕጂ እዋን ንሃገራዊ ርእሰ ምርኮሳ ልምዓትን ዝግበር ዘሎ ፃዕሪ ዝድግፍ ዓብዪ ስጉምቲ እዩ። ቱርክን ስዑድ ዓረብን ፓኪስታንን ነቲ ብገለ ወሃብቶ ርእይቶ ውዕል ሱኒ ወይ ድማ እስላማዊ ኔቶ ባሂሉ ዝፅዋዕ ዘሎ ናይ ሓባር ምክልኻል ስምምዕ ውዕል መካ ካብ ዝፍረም ልዕሊ ሓደ ሰሙን ኣቑፂሩ ኣሎ። እዚ ስምምዕ ከዓ ኣብ ፖለቲካውን ፀጥታውን መድረኽ ዓለም ዝተፈላለዩ ትርጉማት ትንታነ ይወሃቦ ኣሎ። ገለ ተንተንቲ ፖለቲካ ነዚ ውዕል እዘን ሰለስተ ሃገራት ንፅልዋታት ከም በዓል ኢራንን እስራኤልን ምምካት ዝዓለመ ሓድሽ ስትራቴጂካዊ ኣንፈት ከም ዘለዎ ገይሮም ይገልጽዎ። ተወሳኺ ካልኦት ወሃብቲ ርእይቶ ድማ እዘን ሃገራት ኣብ ፀጥታዊ ወታደራዊ መዳያት ኣብ ኣሜሪካ ዘለዎን ፅግዕተኝነት ንምንካይ ዘለዎን ድሌትን ስትራቴጂካዊ ለውጥን ዘንፀባርቕ ምዃኑ ይሕብሩ። ይኹን እምበር ሙሉእ ትሕዝቶ ናይ ስምምዕ ክሳብ ሕጂ ናብ ህዝቢ ሚድያታት ብዕለይ ተዘርጋሕን ዘሎ። እዚ ስዒቡ ድማ ነቐፌታን ሕቶን የስዕብ ኣሎ። ነቐፍቲ ናይቲ ስምምዕ እዘን ሰለስተ ሃገራት ብመሬት ዘይዋደባ ኣብ ዝተፈላለዩ ጂኦፖለቲካዊ ዞባታት ዝርከባ ብምዃነን ሃገራዊ ረብሓታት ነንሕድሕዱ ብቐሊል ኣይከጋጥምን ወይ ድማ ኣይክስማዕማዓን እየን ክብሉ ይግምቱ። ገለ ክኢላታት ፖለቲካ ፀጥታ ብወገኖም ዝርዝራዊ ትሕዝቶ ናይቲ ስምምዕ ክሳብ ሕጂ ዕላው ዘይምግባሩ ከቢድ ሕቶታት ከም ዝለዓል ብምጥቃስ እቲ ውዕል ብትኽክል እንታይ ከም ዘጠቓልልን ብኸመይ ኣባይታ ክትግበር ምዃኑ ንምፍላጥ የፅግም ምህላው ይዛረቡ። ብሓፈሻ ብዛዕባ ዝውዕል መካ ብዛዕባ ስያሜ ተዋሂብዎ ዘሎ ሓድሽ ስምምዕ ክሳብ ሕጂ ዝፍለጡ ሓፈሻዊ ዛዕባታት እኳ እንተሃለዉ መብዛሕትኡ ዝርዝራቱን መጻኢ ተግባራቱን ግና ክሳብ ሕጂ ብንጹር ዘይተፈለጠ ኣብ ትሕቲ ክትዕ ዝርከብ ኮይኑ ኣሎ። ሰበር ዜና ኣብ ደቡብ ወሎ ኣብ መንጎ ሰራዊት ምክልኻልን ፋኖን ሓያል ውግእ ይካየድ ኣሎ። ሎሚ 12 ናሓሰ 2018 ወጋሕታ ካብ ሰዓት 11 ጀሚሩ ኣብ ደቡባዊ ወሎ ብፍላይ ድማ ኣብ ወረዳታት መቅደላ ትንታን ደላንታን ኣብ መንጎ ሰራዊት ምክልኻል ኢትዮጵያን ፋኖን ሓያል ውግእ ይካየድ ምህላው ምንጭታት ገሊፆም። እቲ ውግእ ኣብ ዝተፈላለዩ 7 ንኡሳት ግንባር ተመቒሉ ይካየድ ከም ዘሎ ዝሓበሩ እቶም ምንጭታት ክልቲኦም ወገናት ንውግእ ኣዝዩ ምቹው ዝኾነ መስመራት ንምዕፃው ዘኽእሉን ስትራቴጂካውን ጎቦታት ደቡብ ወሎ ንምቁፅፃር ብርቱዕ ቃልሲ የካይዱ ከም ዘለዎ ፍሊጦም። ሓድሽ ኪዳን ኣንጻር ብልጽግና ምዕጣቑ ተገሊጹ። ጥምረት ዝተሰመየት 9 ውድባት ዘቋቋመ ኪዳን ቆይሙ ከም ዘሎ ናይ ህወሓት ኣቦወንበር ዶክተር ደብረጽዮን ገብረ ሚካኤል ዘውፅዎ መግለፂ ተሓቢሩ። እቲ መግለፂ ዝተፈላለዩ ሓይልታት ብሓባር ክሰርሑ ጀሚሮም ከም ዘለዉ ዝሕብር ኮይኑ ሓይልታት ምክልኻል ትግራይ፣ ሓይልታት ፋኖን፣ ሓይልታት ግንባር ኦሮሞ ኦነግን ናይ ዓፋር ሓይልታት ብሓባር ዘቋቋምዎ ሓይሊ ኮይኑ ከም ዘለዉ እውን ተገሊጹ ኣሎ። ንውድቀት ብልጽግና ዝዓለመ ሰራዊት ቀይሙ ከም ዘለዉ ዝገለጹ ጸብጻባት ኣለዉ። ብኻሊእ ዜና ድማ ህወሓትን ህዝቢ ትግራይን ህላውን ሉዓላውነትን ንምርግጋጽ ኣብ ወሳኒ ናይ ቃልሲ ምዕራፍ ከም ዝርከቡ ገሊጹ። ህወሓት ኣብ ዘውፅኦ ሰሙናዊ መልእኽቲ ህዝቢ ትግራይ ኣብ ልዕሊኡ ዝተኣወጀ ጆኖሳይድ ስዒቡ ህላውንኡን ሉዓላውነቱን ንምርግጋጽ ኣብ ወሳኒ ምዕራፍ ይርከብ ኢሉ። እቲ ውድብ ስርዓት ብልጽግና ንስምምዕ ፕሪቶርያ ብዕሊ ብምፍራስ ናብ ካሊእ ዙር ኩናት ምስግጋሩ ብምግላጽ መናእሰያት ናብ ማእኸላት ታዕሊም ይኣትዉ ከም ዘለዉ፣ ቀደም ዝነበሩ ተጋደልቲ ናብ ዋህዶም ይምለሱ ከም ዘለውን፣ ከምኡውን ህዝቢ ንተፈጥሮኣውን ሰብ ስራሕን ሓደጋታት እናመከተ ብሓድነት ይቕፅል ከም ዘሎ ፍሊጡ። እዚ ከምዚ ኢሉ እንከሎ ውድብ ሕቡራት ሃገራት ኣብ ክልል ትግራይ ዝካየድ ዘሎ ውግእን ምድላው ውግእን ዝምልከት መግለፂ ከም ዘውፅኦ ተሓቢሩ። ፌደራላዊ መንግስቲ ኢትዮጵያን ክልል ትግራይን ድምፂ ህዝቢ ሰሚዖም ዘጋጠሞም ዘለዎም ፀገማት ንምፍታሕ ኣብ ሓበራዊ ምርድዳእ ክሰርሑ ውድብ ሕቡራት ሃገራት ፃውዒት ተቕሪቡ። ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተሬዝ ኩሎም ተዋጋእቲ ወገናት ናብ ዝርርብ ክምለሱ ተሓሳሲቦም ኣለዉ። መንግስቲ ፌደራል ብልጽግና ኣብ ልዕሊ ክልል ትግራይ ወረዳ እንደርታ ዘስካሕኽ ምጥቃዕቲ ድሮን ከም ዝተፈጸመ ተሓቢሩ። እቲ ደብዳብ ብፍላይ ድማ ኣብ ወረዳ እንደርታ ጣብያ ቀዳማይ ወያነ ቁሸት ዳንድራ ኣብ ልዕሊ ዝርከቡ ንጹሃት ሲቪላት ዝተፈጸመ ምዃኑ ካብቲ ከባቢ ዝወፁ ዘለዉ ሓበሬታ ያረጋግጹ። ሱዳን ላዕለዋይ ደረጃ ርክባት ምስ ስዑድ ዓረብን ቱርክን ብምሕያል ኣብ ዞባ ቀርኒ ኣፍሪካ ስትራቴጂካዊ ናይ ፀጥታ ምትሕብባር ፈጢራ። እዚ ሓድሽ ፖለቲካውን ወታደራውን ስትራቴጂ ስዑድ ዓረብ ዝመረሐቶ ሓድሽ ባሕሪ ምክልኻል ኪዳን ከምኡውን ቱርክን ስዑድ ዓረብን ፓኪስታንን ኣብ መካ ዝፈረምኦ ናይ ሓባር ምክልኻል ውዕል ጽቡ ዝመፀ ምዕባለ እዩ። ስዑድ ዓረብን ሱዳንን ምውህሃድ ቤት ምኽሪ ስዑድን ሱዳንን መስሪተን ኣለዋ። ሚኒስተር ጉዳይ ወፃኢ ስዑድ ዓረብ ንጉስ ፋይሳል ቢን ፈርሃንን ሚኒስተር ጉዳይ ወፃኢ ሱዳን ሞሂድ ሳልሚንን ኣብ ዝፈረምሉ ወግዓዊ ስምምዕ ክልቲአን ሃገራት
ዲፕሎማስያውን ቅጠዋውን ከምውን ናይ ጸጥታ ምክልኻል ዝምድናታት ናብ ዝለዓለ ደረጃ ክሰጋገር ምዃኑ ተገሊጹ። ተወሳኺ ስዑድ ዓረብ ንላዕላውነት ሱዳን ዕጡቓት ሓይልታት ሱዳን ዘለዋ ፖለቲካዊ ድጋፍ ብምሃብ ኣብ ሱዳን ሰላም ንምምጻእ ኣብ ዘተጅዳ ተቕጽለሉ ዘላ ናይ ምሽምጋል ታራ ብዝያዳ ሕይላ ክትቅጽሎ ምዃን ኣረጋጊጻ። ሱዳን ምስ ቱርኪ ዘለዋ ስትራቴጂካዊ ሽርክነት ብምዕባይ ወታደራውን ዲፕሎማስያውን ስምምዕነት ከም ዝተኸተመ ተሓቢሩ። ኪን ሰራዊት ሱዳን ድሮንን ሎጂስቲክን ድጋፍ ክትህብ ምጽናሓ ዝፍለጥ ኮይኑ መንግስቲ ሱዳን ድሕሪ ዝሕጂ ዘሎ ውግእ ዝመጽእ ናይ $1 ትሪልዮን ግምት ዘለዎ ሃገራዊ ዳግመ ህንጸት መደባት ቱርኪ ከም ቀንዲ ስትራቴጂካዊ መሻርክቲ ኮይና ክትሳተፍ ጻውዒት ተቕሪብላ ኣሎ። እዚ ከምዚ ኢሉ እንከሎ ሱዳንን ቱርክን ስዑድ ዓረብን ኣብቲ ብስዑድ ዓረብ ዝምራሓ 15 ሃገራት ባሕሪ ምክልኻል ኪዳን ጠንካራ ሓበራዊ ናይ ጸጥታ ዋልታ ፈጢረን ኣለዋ። እዚ ኺዳን እዚ ዝተፈጠረ ብሰንኪ ዕጡቓት ሕቲ ኣብ ልዕሊ መስመር ቀይ ባሕሪ ዘካይዶ ናይ ባሕሪ ዕፅዋን መጥቃዕትን ስዒቡ ዝመጽእ ምላሽ ኮይኑ ንነፃ ምንቅስቓስ መራኸብ ብፍላይ ድማ ኣብ ከባቢ ባብኤል መንደብ ንምሕላው ዝዓለመ ምዃኑ ተሓቢሩ።